እሞ እንታይ ትብለኒ ኣለኻ ንዓይ? ኣንታ ስኽ እንደ በል። ግደፎ። ስኻ ዓርኪ እናበልኩኻ፣ ውይ። እንታይ ትብለኒ ኣለኻ ንዓይ? ኣንታ እንታይ ትብለኒ ኣለኻ? ቆልዑ ዲኹም? ግደፉ እስከ። እንዶ ባእተይ ወደይ። ኣንቲ ትርኢ፣ ኣንታ ስኻ። ኣታ ንዓ በጃኻ። ሶሪ ምሽ እብለካ ኣሎ እሞ እንታይ ኢኻ ክትብል ዘለኻ? ሶሪ ምሽ ኢልካ። ኣንቲ ሰብ ከይመስለኪ ዝኸርእኪ ኢኻ። ካብ ሶሪ ዝዓቢ ነገር የለን። ቁሩብ እንታይ ገይረካ? ኣንታ ስቕ በል፣ ኣንታ ግደፍ፣ እንዶ ንዓ ግደፍ። እስኻ ስቕ በል፣ ግደፍ የለን እሞ ባዕሉ። ኣይትመላለስ፣ ስቕ በል። ፍጥረት ሰብ ኣለካ ድዩ? ቁሩብ ከም ግደፍ እንዶ፣ ባእታ ከም ኮይንኩም። ቁሩብ ጠባይ ከተንብበኒ ትኽእል ኢኻ? ከተንብበኒ ትኽእል ሰብ ዲኹንካ? እታ ሰብ እወ። እስኻ ከተንብበኒ ትኽእል ዲኻ? ክነብበካ ኢና። ቤት ነግሪ እሞ ንዑ። እሞ ወደይ በቃ ምትነግሮ። ከሪእኪ ደሓን። ቁሩብ ሓንጎል። ታሌለ እስከ ከይትንፈኒ። ግደፍ፣ ግደፍ፣ ባእ። ከይትንፈኒ እስከ ነገር ከይተምጽእ ታሌለ። ተሓስቡ ቁሩብ ሕሰብኻ እስኺ። ኣታ ሕራይ በቃ፣ ባእ። ሕሰቡ። ካብ ሕጂ ንዓይ ጠባይ ከተንብበኒ ክትክእል ኣለካ። ኩላትኩም፣ ወላ እስኺ፣ ወላ ኩላትኩም ንገርዎም ከ ንኽእል። ክነንብበካ ኢና በቃ። እንታይ ኢኹም ሕጂ ከም ቆልዑ ኮይንኩም ትበኣሱ? ራእየና እማ በዓል እንዲ። እስኺ፣ እስኻ ኩላትኩም ነገዛትና ጠባይ ከተንብቦ ክትክእሉ ኣለኩም። እሞ ሶሪ ኢልካ እንዲ፣ ካብ ሶሪ ዝዓቢ ነገር እንታይ ኣሎ? ስቕ ነበሊ፣ እንታይ ሶሪ ሶሪ ትብልካ እዚኣ? ኣረ፣ የነ ተረድእ ተኾንኪ። እንታይ ሕጂ እንታይ ዓቢ ሶሪ፣ እንታይ፣ ደሓን፣ ደሓን። ደሓን፣ ንሕጂ ደሓን ሶሪ እሞ። ካብ ሕጂ ግን ጠባይ ከተንብቦ ኣለካ፣ ብፍላይ እስኻ። ሕራይ፣ ጠሚተካ ኣለኹ። ናይ መወዳእታ መጠንቀቕታ እያ እዚኣ፣ ንገሪ። ጠሚተካ ኣለኹ። ሕጂ በቃ፣ ናይ መወዳእታ መጠንቀቕታ እያ፣ ናይ መወዳእታ መጠንቀቕታ። በቃ ሕራይ፣ ከስባ ካብ መንጎና ካብ ሕጂ ባእሲ ዝበሃል ነገር የለን። ደይ ባዕሊ እሞ። ንዕና ሕጂ ናብ ፕሮግራምና በጃኹም ንኸይድ። ዋ፣ ኣርሱ፣ ደሓን ዶ? ደንጊኻ ዶ? ዋ፣ ደንጊኺ ከይዳ ኮንኪ። እንካ በል መጽሓፍካ የቐንየለይ። ዋ፣ እንታይ እውን ግዳ ወዲኣ፣ ምሽ ኣብ 10 መዓልቲ ክውድኣ ኢልክን? ክገርመካ እኮ እዩ፣ ኣብ ክልተ መዓልቲ ወዲኣ። ማራ እያ መሳጢት። ኣነ ከንብባ ከለኹ ቁርሲ ቁረስ ኣይመጸኒ፣ ምሳሕ ተመሳሕ ኣይመጸኒ፣ ድራር ተደርር ኣይመጸኒ። በቃ ወዲእያ፣ ኮፍ ኣቢልኪ ወዲእያ ጥራይ መጺኒ። ማራ እያ ጥዕምቲ። ከመይ ደኣ የንበብ ቋንቋን? እውይ፣ ተተንባ ኔርካ ማራ ምተጸለልካ፣ ክትጥዕም መዓት እያ። ብዛዕባ እንታይ ደኣ? ብዛዕባ ሓንቲ ሰበይቲ እያ። እታ ሰበይቲ ማራ እያ ድኻ፣ ወላ ሓንቲ የብላን። ግን ንወዳ ክትዕቢ ኢላ ንጎን ምሸትን እያ ትሰርሕ። በቃ እቲ ወዳ ከኣ ኣይሓመቐን፣ ፍረ ጻማኣ ክኸፍላ ኢሉ ኣብ ትምህርቲ በቃ ቀዳማይ፣ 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 ቀዳማይ ዳወጸ እዩ ዝሓልፍ። ኦ! ሜሮን። ሜሮን፣ ደሓን ዶ? ደስ ዓቢ ሰብ። ከመይ? ኣርሱ። ደሓን ዶ? እንታይ ደኣ ኣብዚ ገለ ደኣ? እዋ፣ እንታይ እዚ መጽሓፍ ደኣ ኣብዚ ሒዝኩሞ ገለ ደኣ? እዎ፣ ገርመካ እኮ እዩ። ኣብ 10 መዓልቲ ክውድኣ ኢላ ወሲዳቶስ ኣብ ክልተ መዓልቲ ወዲኣ መሊሳቶ። መን እዚኣ? ኣርሴማ። ንዓይ ሞሪ ትበኒ ከንብባ። ዋ፣ ዘየንበብካ እሞ ኣነ? ኣታ ተኾንካ ሰዓርኪ ዘረ ናትካ እንዳ ናባኻ ይትኸደካ። ሜሮን ሓወይ እሞ ከንብባ ቅድም ሽዑ ክበካ ኣነ። ኖ፣ ኖ፣ ኣታ ንዓይ መን ሃበና፣ ንዓይ ሃበን ደሓን፣ ኣንቢበ ክመልሰልካ። ሕራይ ኣብ ክንደይ መዓልቲ ኢኻ ወዲኣ ትመልሳ? ክንደይ መዓልቲ እዩ ወሲድክና? ናይ ዳ ክልተ መዓልቲ ወሲድለይ። በቃ፣ ሓንቲ ሰዓት። ኣብ ሓንቲ ሰዓት ኣንቢበ ክምጸልካ። ዋ፣ ኣንታ ትሪኦ ኣለኻ ዲኻ? እዚ ኩሉ ቤት ኣብ ሓንቲ ሰዓት ክትውድኦ? ሃባ እሞ። ደሓን ሱስ ከመይ ገይረ ከም ዘንብቦ ናባይ ጥራይ ግደፎ። እውይ ሜሮን ሓወይ፣ ክተንብባ ከለኻ ማራ እያ ትምስጠካ። እታ ትሕዝቶኣ ክነግረካ እንድየ፣ ወላ ንዓኻ ደሓን ክደግመልካ። ብዛዕባ ሓንቲ ሰበይቲ እንድያ፣ እታ ሰበይቲ ማራ እያ ድኻ ማራ፣ ወላ ሓንቲ የብላን። ግን ንወዳ ክትዕቢ ኢላ ማራ ከርተት እያ ትብል፣ ለይትን ምሸትን እናሰረት ትውዕል። ነቲ ወዳ ክትዕቢ ኢላ ማለት እዩ። እቲ ወዳ ከኣ ንፍረ ጻማኣ ክኸፍላ ኢሉ ኩሉ ግዜ በቃ ኣብቲ ትምህርቲ ቀዳማይ ይውድእ፣ ቀዳማይ ይምለስ፣ ማራ ንፉዕ ማራ በቃ ጸሃ ድዮም ትብሎ ጸሃ እዩ። ሕጂ ኣብ ዕለታት ሓደ መዓልቲ እንካ፣ እንካ፣ እንካ መጽሓፍካ። ዋ። ዋ። ኪዳ። በቃ የቐነለይ ኣንቢበ ወደይ። እንታይ እዋን ከንቢብክያ? ሃም። ኣነ መጽሓፍ ከንብቦ ተኾይነ፣ ናይ ቅድሚት ካቨሩን ናይ ድሕሪት ካቨሩን ርእየ፣ ካልኣይ ከኣ መወሰኽታት ፔጅ ተርእዮ፣ ኣነ ዓጊበ ኣለኹ ማለት። እታ መጽሓፍስ ኣንቢበያ ወዲኤ ኣለኹ ማለት። እንካ ሓዝ ሕጂ። ዋ፣ እቲ ትሕዝትኡ ከ እሞ? ኣንታ ትሕዝትኡ ከኣ ንስኹም ትነግሩና። ዋ፣ ንስኹም ትነግሩና። ክንደይ ሻዕ ክነግረኩም? ዋ፣ እንታይ መጽሓፍ ከተንብቡ ዶ ተጨነቕኩም? ጠባይ ከተንብቡ ጭንቐኩም? ተኾንካታ፣ ቁሩብ ሕሰብ። እታ ንስኻ ዝገዛ ከተስምዓና ኢኻ። ኣታ ብቐዳማይ እኮ ከምኡ እኮ እዩ ገይርኒ። ካብ ኣርባዕተ ሓሙሽተ መጽሓፍቲ እታ ዝበለጸት ርእየ እንካ ኣንብባ ኢለ ተሃብክዎ። ሽዓ በቃ ኣይጸንሐን። ሽዓ ንሽዓ እንኪ ኢሉ መጽሓፍ ኪሉ ይመሰለይ። ክህቦን ክመልሳን ሓደ በቃ ብሓንሳእ። እወ፣ ከምኡ እንድዩ። ኣነ መጽሓፍ ተቐብል ኣቢለ ካቨሩ ናይ ቅድሚት ክንደይ ፔጅ ኣለዎ ተርእዮ፣ በቃ ኣነ ዕጉብ እየ፣ ዓጊበ ኣለኹ። ከምዚ ናትኩም ገለ ኣይጭነቐሉን። እቲ ትሕዝቶ ገለ ትብልዎ ከኣ ንስኹም ከኣ ትነግሩና እንታይ ደኣ እሞ። ብሓጺሩስ በቃ ኣንብቡና፣ ኣንብቡና። እንታይ መጽሓፍ ከተንብቡና ባዕልኩም ኣነ ጠባይ ምንባብ ጠፋእኩም። ባ፣ ታንኩም ኣታ። ታሕኪ ኣጥራሕን ክቕጽለልኩም። ትበሃል? እዛ መጽሓፍ እንድየ ዘንብባ ዘለኹ። እወይ፣ እንካ ባኪ። እንታይ? ፓስተ፣ ኣኮይ እንድየ ኣይደልን እየ እንዳበልኩ በቃ ብሓይሊ ገዚእኒ፣ ኣነ ከዓ ጽግብ ኢለ። ሕጂ ንመን ከም ዝወጨኒ ኣነ። ኣትንኪ። በቃ ጸጊበ ሕጂ ኣትንኪ እንዶ። በቃ። በቃ ክበልዕ እንድየ ጸኒሐ። ኣቲ ቆልዓ ዓለም ኣይትግበር በጃኽንኪ። ጸጊበ። ኣቲ በጃኺ፣ ዋላ ኣነ ጸጊበ እንድየ ኮይነ፣ ሕጂ ንመን ክህቦ? እንኪ ዋላ። ጸኒሐ በቃ ክበልዕ። በጃኺ እንዶ። እንታይ ይሰምዕ ዘለኹ? ሜሮን ድዩ? ሜሮን ሓወይ ንዓ! ዋይ፣ ሕጂ ንሜሮን ደኣ ድህቦ። እው ፓስተ! ኣቲ? ዋይ፣ ዘይትመርዓ ድያ ንሓፍተይ? ከማን ጸጊበ ኮይነ ኣነ ከማን ኣኮይ ገዚእለይ ኣይደልን እየ እንዳበልኩ ብሓይሊ ገዚእለይ። እንካ ክበካ? ኣይደልን ኢልክዮ? እወ። ጸጊበ? እወ። ዋ። ፓስተ ክገዝኣልክ እናበልክስ ኣይደልን ኢልክዮ? እወ። ዋ፣ ተደ ከምኡ ዶ በሃል እዩ? ተኾንክቲ? ዋ፣ እስከ ናብ ዝብል እዮ? መብዛሕ ዶ ንእሸይ? በቲያ፣ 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 በቲያ ማእከለ፣ በቲያ ማእከለ እስከ ንእሸይ። ዋይ! ክሬም፣ ኣንተ ክሬም ከ ኣለዎ? ዶናት እንድዩ ኣሎ። ዶናት ዶ፣ ዶናት እንድዩ ርእየ ኣለኹ። ሃበል። ኢደይ ኣብዚኣ ንእሸይ ክሰርሕ ጸኒሐ። ኣርሴማ ወለ ተቐበልና ድገፍ እሞ እዚ መጽሓፍ። ደሓን፣ ደሓን፣ ደሓን። ፈልጠኪ፣ ፈልጠኪ። ብድሕሪ ሽዑ ዘንጊዐ ክትበልያ። ኣነ ጎርሕ። ኢደይ ተሓጺበ መጺእካ። ኢደይ ተሓጺበ መጻኪ፣ ኣብዚኣ ጽንሕለይ ሓደ ሰብ ከይበልዓ። ሃራይ ዶ? ሓደ ሰብ ከይበልዓ። ዳራይ ዋ። ርእያ ዶ ኣለኹ፣ ሓንቲ ጭራም እያ ደላታ። ካብዚኣ ከይትውስኸላ። ሃራይ ዶ? ሃራይ። ተሓጺበ መጻክኒ። ቀልጢፍካ በል ምጻእ። ኣይትደንጊ። ሊዮና፣ ጆሲ። ደሓን ዶ? ታዲያ ገሊኽን ዝንበብ ገሊኽን ዝብላዕ ሒዝኪ? ኣኮይ እንጂ እዛ ፓስተ ገዚእለይ በቃ ጸጊበ ኣይደልን እንዳበልኩ ብሓይሊ ገዚእለይ። ሕጂ ንመን ከም ዝወጨኒ ኣምጸኒ። እሞ ንዓና ሃብና፣ ጠሚና ኢና ዘለና። ሜሮን ክበልዓ ሕጂ ክመጽእ እንድዩ። መን ሜሮን? ሜሮን እዚ ሜሮን? እዎ። መጸ ኒዮ ርእይዋ ገለ? እዎ ርእይዋ፣ ገላቢጥዋ ከማን ናብዚ ዶ ገለ ቢልያ ከማን እዩ። ሃበል። ዋ፣ ኖ፣ ኖ፣ ሜሮን ሕጂ ክበልዓ መጺኡ እንድዩ ከጥፍአኒ። እንተ ደሓን ኣታ ኖ፣ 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 ኣታ በጃኻ። ደሮ ኸሪ ኣታ ጆሲ፣ ኖ፣ ኖ፣ ኖ። ኣይበልዓን እየ። ዋ፣ ኣታ ኖ፣ ኖ፣ ሕጂ ሜሮን ክበልዓ ክመጽእ እዩ። እንታይ ኣበይ? ኣታ ኖ፣ ኖ፣ በጃኻ። ኣብ ደሓን ከሪእኪ ክመልሰልኪ። ክበልዓ መጺኡ ኢላ በልኩኻ። ክመልሰ እየ። ግን ከይትበልዓ። ኣታ ሓደ፣ ሓደ። ኣይበልዓን እየ፣ ሓረይ ክመልሰ እየ። ሜሮን እንታይ ኣሎ መሲልክ እምበኣር ናይ ሜሮን? ዝኾነ ነገር ገላቢጥ ተሪኡ ዓጊቡ ኣሎ ማለት እዩ፣ ወላ ኣብ መጽሓፍ። እዋይ፣ ኣብ መጽሓፍ ከኣ እሞ ገለ ፍሉይ ባህሪ እዩ ዘለዎ። እንካ መጽሓፍ ኣንብብ ኢልና ተሂብናዮ፣ ብቕድሚኡ ብድሕሪኡ ከቨሩ ሪኡ፣ ከም ገይሩ ነቲ ክንደይ ፔጅ ከም ዘለዎ ሪኡ፣ እንኩመ እንኩመ ዓጊበ ኢሉ ይህበና። ዋ፣ እቲ ትሕዝቶኡ ከ ተበልናዮ ከኣ፣ እንታይ ኢኹም ንስኹም ጠባይ ዘይተንክፉኒ? ቁሩብ ክትርድኡኒ ትኽእሉን ኢኹም ገለ ኢሉ በቃ ሓዊ እዩ ዝቕየር፣ ሓዊ። እሞ ሓቂ ኣላ። ስለዚ ኣንሕና ከኣ ጠባዩ ከነንብቦ ኣለና፣ ዓርክና ስለ ዝኾነ። ስለዚ ኣይበልዓን። ኣነ በስመ ኣብ። ኣታ ሕጂ ምስ ኣቦኻ ኮይና ክንዛረብ እንታይ ከሎ ድዩ? ሰንኮን ከማ መጽሓፍ ነበር። ዋ፣ ምሽ ኣይበልዓን ኢልካ ወሲድካያ? ወተት ትገድፎ ኣለኻ። ከም ገይረ ከንብበልና። መፅየ ኣለኹ፣ መፅየ ኣለኹ። መፅየ ኣለኹ፣ መፅየ ኣለኹ። ሃበል ፓስተይ። ኢታ መፅያ ድያ? ፓስተይ በል ሃቢ። ፓስተና ባቡና ክንበላ ዲያና። ሜሮን ዓርከይ። ሜሮን። ፓስታ ኻራ ተበሊዓን። እንታይ? ዋ፣ መን በሊዕዋ? መን በሊዕዋ? ኣነ። ዋ፣ ኣንታ ኣነ ክንደይ ሻዕ ክነግረኩም? ኣንታ ቁሩብ ኣይትርዱ፣ ፍጥረት ሰብ የብልኩም እንድዩ። ደይ ተንብቡና። ተንቢብናካ እንዲና። እንታይ? ኣንቢብናካ።